ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ህዝቢ ኤርትራ ንውሳኔ መልዓሊ እገዳ ብሓጎስ ብምቕባል ድልውነቱ ንመኸተ ልምዓት ኣረጋጊጹ። ውዳቤታት ህግደፍ ኣብ ሽወደንን ጀርመንን ንጥፈታት ህዝባዊ ዲፕሎማሲ ኣሰላሲሎም። ቻይናን ኣሜሪካን ኣቋሪጸንኦ ዝጸንሓ ዝርርብ ላዕለዎት ሰብ መዚ ንግዲ ጀሚረን። ንክልተ ጎረባብቲ ሃገራት ኮንጎ ኪንሻሳን ኮንጎ ብራዛቪልን ዘራኽብ ድልድል ክህነጽ ኣብ ስምምዕ ተበጺሑ። ኣቕራቢ ዜና ዮናስ ኣብርሃም፣ ዝርዝራቱ ይቕጽል። ህዝቢ ኤርትራ ትማሊ 15 ሕዳር በብኸባቢኡ ከካይዶ ኣብ ዝወዓለ ጽምብል ንውሳኔ መልዓሊ እገዳ ብሓጎስ ብምቕባል ድልውነቱ ንዝበረኸ መኸተ ልምዓት ኣረጋጊጹ። ወከልቲ ኤሪና ዝለኣኽዎ ጸብጻብ ኣርሴማ ኣስመሮም ኣወሃሂዳቶ ኣላ። ገብረ መስቀል ገብረ እግዚኣብሄር። ኣብ ዝተፈላለየ ከባቢታት ሃገርን ዓለምን ዝነብር ህዝቢ ኤርትራ፣ ነቲ ባይቶ ጸጥታ ሕቡራት ሃገራት 14 ሕዳር ብምሉእ ድምጺ ዘሕለፎ ውሳነ ምልዓል እገዳ ቁጽሪ 2444 ናይ 2018 ብዓቢ ሓጎስ ተቐቢልዎ። እቲ ውሳነ ድሕሪ ምሕላፉ፣ ኤሪና ዝተወከሰቶም ዜጋታት፣ ምልዓል ናይቲ እገዳ ውጽኢት ስሙር መኸተ፣ ድልዱል ሓድነትን ጽንዓትን ምዃኑ ብምሕባር፣ ድልውነቱ ንመኸተ ልምዓት ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ኣስመራ፣ ከረን፣ ዓሰብ፣ ዕዲ፣ ጢዖ፣ ጊንዳዕ፣ ገላዕሎ፣ ባጽዕ፣ 16 ንኡሳን ዞባታት ጋሽ ባርካ፣ 12 ንኡሳን ዞባታት ደቡብ፣ ከምኡውን ሳዋ ኣብ ዝተኻየደ ብናይ ደገፍ ሰልፍታት ዝተሰነየ ህዝባዊ ጽምብላት፣ ሓቂ መስመርና፣ ጽንዓት ሕላገትና፣ ሳላ ዝጸናዕና ኣብ ራህዋ በጺሕና፣ ጽንዓትናን መኸተናን ራእይ ሃገር ንምስማር ቀጻሊ እዩ ዝብሉን ካልኦትን ጭርሖታት ተቓሊሖም። ተሳተፍቲ ኣብ ዝሃብዎ ርእይቶ፣ ኣብ ውሽጥን ወጻኢን ዝነብር ህዝቢ ኤርትራ ንኹሉ ውዲታት ብንቕሓት፣ ንዘጋጠሙ ብድሆታት ድማ ብጽንዓት ሳላ ዝመከተ፣ ወለዶታት ናብ ዝሕበንሉ መድረኽ ክበጽሕ ከም ዝበቕዐ ብምጥቃስ፣ ካብ 2009 ኣብ ልዕሊ ኤርትራ ዝተበየነ ዘይፍትሓውን ዘይሓላፍነታውን እገዳ ብወግዒ ምልዓሉ፣ መርኣያ ቃልስን ጽንዓትን ህዝብን መንግስትን ኤርትራ ከም ዝኾነ ገሊጾም። እቲ ሓሳብ ከቢድ ሓሳብ እዩ ተሓሲቡ። ምኽንያቱ ብኹሉ ዓይነት ማሕንቆታት ነቲ ህዝብን ሃገርን ንምንብርካኽ፣ ብዓብዩ ህዝብን መንግስትን ንምፍልላይ፣ እዚ ዓይነት ኣተሓሳስባ እዚ እዩ ነይሩ። ግን ሳላ እቲ ጽንዓት ህዝብን ድልዱል መሪሕነትን ውፉይ መንእሰይን ዝሓዘ እዚ ሃገር ከም ዝረኣኻዮ ትርጉም ኣይነበሮን። ሳላ እዚ ሓያል ህዝቢ፣ ሳላ እዚ ጽኑዕ መንግስትን ውፉይ መሪሕነትን፣ እቲ ሓያል መንእሰይ ከኣ፣ እዚ ሓያል መንእሰይ ነዚ ኩሉ ብድሆታት ሰጊሩ ከኣ እዚ ትሪኦ ዘለኻ ክረጋገጽ ክኢሉ ማለት እዩ። እዚ ሱቕ ኢልካ ውዲት ናይ ረብሓታት ውልቀ ሰባት ድዮም ዋላ ውልቀ መንግስታት ድዮም ዝተገብረ ነገር ስለ ዝኾነ፣ መሰል ናይዚ ህዝቢ እዚ ዝፈጸሞ ተሓተትቲ ምዃኖም ክፈልጡ ኣለዎም። ምኽንያቱ እዚ ህዝቢ እዚ ዝፈጸሞ ነገር የብሉን። ልዕሊ ዓቕምና ክንሰርሓላ ምዃንና ንኩሉ ክፈልጥ ኣለዎ። ኤርትራ እንቋዕ መጎሰካ ብሎ። እዚ ኩሉ ዓመታት ተጸሚምካ እዚ ክትረክብ ዘኽኣለካ ከኣ እቲ ናትካ ዓቕልን ሞያን እዩ። እዚ ቃልሲ እዚ፣ እዚ ኩሉ ጻዕሪ እዚ ሓሊፉ ኣብዚ ራህዋ ሰላምን ብኹሉ ወገን መጺእና። እዚስ ንኣይ ጥራሕ ዘይኮነ፣ ንኹሎም እንተላይ የማነ ጸጋም ዘለዉ ፈተውትና እውን ኩሉ ህዝቢ ዘይሕጎሰሉ ጉዳይ ኣይኮነን። ብምሉእ ልብና ተሓጉስና፣ ምሉእ ግበረልና። ብሕጂ እውን ዝመጸ ይምጻእ፣ ንሕና ድልዋት ኢና። ህዝቢ ኤርትራ ኣብ ዘለና ኢና፣ ቅድም ንሰላም፣ ድሕሪ ሰላም ዝመጽእ ከኣ ድልዋት ከም ምዃንና። ነቲ ምልዓሉ ተሓጒስና ኣለና። እቲ ዝተገብረ ድማ ዘይፍትሓዊ ምዃኑስ ኩሉ ዓለም ዝምስክሮ እዩ። ህዝቢ ኤርትራ ሓይልታት ምኽልካሉን እንቋዕ ሓጎሰኩም፣ እቲ ድርብ ዓወት ብምጭባጦም ዮሃና እየ ዝብሎም። ለሐስር ምን በዲሩ ገብእ እንደሀላ ቃኑኒ ኢኮን፣ ዋጅብ ኢኮን። ያኒ ድወል እግል መሳልሖም እንደ ቤለው፣ እግል መስለሐቶም እንደ ቤለው ለወደዉ ቱ እግል ልጥዓሞም። ክምሰለ ኩሉ ለልአምሩ፣ ወኩሉ፣ እግል ኩሉ ዋድሕ ዐላ፣ ተማሲል ድራማታት ምንት ልሻቃዕ ለበህለት። እሊ ህዬኒ በዲሩ ለአሳስ ናዩ ፋሽል ሰበት ዐላ፣ ወላ ፈጊር ናዩ ፋሽል ሰበት ዐላ፣ አዜመ፣ ራፍዓ በህለት። አሰናይ እግል ሸዕብ ኤረትርያ ወእግል እሊ ሐስር እግል ልትራፋዕ ለሰደው መሳኒት ድወል ልግብኦ ወአሽካስ ልግብኦ ወሲያሲይን ልግብኦ፣ አሰናይ እብል። ህዝቢ ኤርትራ ኣብ ጽንዓቱን ብመኸትኡን ካብ ደረጃ በጺሑ ዮሃና እብሎ። ብሕጂ እውን እቲ ዝሓለፈ መኸተ ህዝቢ ኤርትራ ዝዓበየ ብድሆታት ናይ ሰለስተ ወለዶታት ብድሆታት በዲሁ ሓሊፉ እዩ። ብድሕሪ ሕጂ ዝመጽእ ብድሆታት እውን ከም ብድሆ ርጉእ ስለ ዝኾነ፣ ንዝመጽእ ዘሎ ናይ ልምዓት መኸተ ከኣኒ ብዝበለጸ ውጽኢት ክሰርሕ ምዃንና ከኣኒ ዝተኣማመን እየ። ብቓልሱ ዘረጋገጾ ስለ ዝኾነ፣ ብዘይከውን ዓመጽን ካልእ ኩነታትን ተዳናጊሩ ዝኸይድ ህዝቢ ስለ ዘይኮነ፣ ብውሽጥን ብደገን ዝነበረ ህዝቢ ነዚ ኣብ ልዕሌና ዝስግደድ ዝነበረ፣ ንኽለዓል ዝገብሮ ዝነበረ ተራ ኣዝዩ ዝምስገን እዩ። ሕጂ እዚ እገዳ ተላዒሉ ኢልና ከዛንየና የብሉን። ካብቲ ዝሓለፈ ዝነበረ ታሪኽ ሕጂ እውን መልክዑ ዝቐየረ ካልእ ኣንፈታት ክመጸና ስለ ዝኽእል፣ ንዕኡ ዓይንና ቋሕ ኣቢልና ብኹሉ ዳይሜንሽን ርኢና ናጽነትናን ክብርናን ልኡላውነትናን ምዕባለናን ነረጋግጸሉ መድረኽ ስለ ዝመጸና ደሎ፣ በዚ ኣጋጣሚ ኣነ ንህዝቢ ኤርትራ እንታይ እዩ ድብሎ? ምኽርን ማዕዳን ለበዋን ዘድልዮ ኣይኮነን፣ ግን ከም ቀደምካ ኩን፣ ኣብ መስመርካ ጽናዕ ጥራሕ እዩ። ልዕሊ ሓድነትና ዝስራዕ ነገር የለን። ሓድነት እንተልዩ ኢኻ ሃገር ክትምዕብልን ክትብልጽግን ትኽእል። ደምናን ረሃጽናን ስለ ዘምጻናያ እታ ሃገር ክንሃንጻን ኣብ ዝዓበየ ደረጃ ክነብጽሓን ክንከላኸለላን እዚ ግቡእና ስለ ዝኾነ፣ እዚ እቲ ናይ መጻኢ ህይወት ክትለብሰሉ ትኽእል እዛ ሃገር እዚኣ። መጻኢት ኤርትራ ምዕብልትን ብልጽግትን ንክንገብራ ሓያል ተሳትፎ ከም ቀደም፣ ከም ወትሩ ማለት እዩ። ከምቲ ኣብ ሰውራ ጽዒድና ካብ ምንጋጋ ኣንበሳ ዓጽሚ ምንጣል ዝዓይኑ ናጽነትና ዝረኸብና፣ ምዕብልትን ብልጽግትን ኤርትራ ንምግባራ ኸኣ ወትሩ ከም ናይ ቀደምና ሓያል ጻዕሪ የድልየና እዩ። ኣብ ዝተፈላለያ ሃገራት ዝነብሩ ዜጋታት እውን ነቲ ውሳነ ብዝተፈላለየ ኣገባባት ከም ዝጸበልዎ ከካብ ቦትኡ ዝበጽሓና ጸብጻባት ኣነጺሩ። ውዳቤ መንእሰያት ህግደፍ ኣብ ሽወደንን ውዳቤ ህግደፍ ኣብ ታሕታይ ሰሜን ጀርመን በብወገኖም ዝተፈላለዩ መደባት ህዝባዊ ዲፕሎማሲ ኣሰላሲሎም። ብመሰረት ዝበጽሓና ሓበሬታ፣ ውዳቤ መንእሰያት ህግደፍ ኣብ ሽወደን ምድጋፍ መስርሕ ሰላምን ምድራኽ ሃገራዊ መደባት ልምዓትን ብዝብል ቴማ ዝሓለፈ ሰንበት ኣብ ከተማ ያቭለቦሪ ኣብ ዘቃንዖ ታሽዓይ ጉባኤኡ ኣበርክቶ ኣብ ሃገራዊ መደባት ንምዕዛዝ ዝዓለሙ ውሳኔታት ኣሕሊፉ። ሓላፊ ህዝባዊ ኮማውን ጉዳያት ኣቶ ሲራክ ባህልቢ ንእዋናዊ ተልእኾ ሃገራውያን ውዳቤታት ድሕሪ ምጥቃስ፣ እቶም መንእሰያት ንቕሓቶም ምስ ኣብ ሃገርናን ዞባናን መጺኡ ዘሎ ምዕባለታት ክቓንዩ ኣዘኻኺሩ። ኣብቲ ጉባኤ ምርጫ ንክልተ ዓመታት ተገልግል ኣካያዲት ኣካል ከምኡውን ዓውደ ዘተ ኣብ ምሕያል ተራ ኣባላት ውዳቤ ክካየድ እንከሎ፣ መስርሕ ሰላም ኤርትራን ኢትዮጵያን ዞባዊ ውህደትን ምድግጋፍን ንምሕያልን ብመንግስታት ኤርትራ፣ ኢትዮጵያን ሶማልያን ዝካየድ ዘሎ ጻዕሪ ዝድግፍ ውሳኔታት ኣሕሊፎም። ብዘይካዚ ውዳቤ ህግደፍ ኣብ ታሕታይ ሰሜን ጀርመን ዝሓለፈ ቀዳም ኣብ ከተማ ከለን ዓመታዊ ኣኼብኡ ኣሰላሲሉ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንህሉው ኩነታት ሃገርናን ዞባናን ዘብርህ መግለጺ ኣቕሪቦም። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ድማ ንሓፈሻዊ ኩነታት ጉጅለታት ህግደፍ ኣብ ታሕታይ ሰሜን ጀርመን ዝምልከት ጸብጻብ ኣቕሪቦም። ኣብ መወዳእታ ሃናጺ ጽምዶ ንርግኣትን ዕብየትን ህዝብታት ዞባና ብዝብል ኣርእስቲ ኣስተምህሮ ተዋሂቡ። ኣብያተ ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባታት ሰንዓፈን ማይምነን ንጽጉማትን ኣለይቲ ዘይብሎም ዘኽታማትን ተምሃሮ ደገፍ ናውቲ ትምህርቲ ገይረን። እቲ ደገፍ ኣብ ንኡስ ዞባ ሰንዓፈ ካብ መባእታ ክሳብ ማእከላይ ደረጃ ንዝመሃሩ 70 ተምሃሮ፣ ኣብ ንኡስ ዞባ ማይምነ ድማ ን56 ተምሃሮ እዩ ተዋሂቡ። ሓለፍቲ እተን ኣብያተ ትምህርቲ ንኤሪና ኣብ ዝሃብዎ ሓበሬታ፣ እቲ ናውቲ ንሓደ ዓመት ዘምህሮም ከም ዝኾነ ኣቐዲሙ ዝተገብረ ተመሳሳሊ ደገፍ ድማ ዝምስገን ውጽኢት ከም ተረኽቦ ገሊጾም። ኣብ ንኡስ ዞባ ማይምነ ኣብ ርእሲ እቲ ናውቲ ትምህርቲ ኣብ ዓመታዊ ክፍሊት ኣብያተ ትምህርቲ ዝውዕል ገንዘባዊ ሓገዝ እውን ከም ዝተዋህበ፣ ብባህርያዊ ስንክልና ዘለዎም ተምሃሮ እውን ካብ መኣዲ ትምህርቲ ንኸይበኹሩ ኣድላይ ሓገዛት ይግበር ኣሎ። እዚ ድምፂ ሓፋሽ ኤርትራ እዩ። ቻይናን ኣሜሪካን ንግዚኡ ኣቋሪፀንኦ ዝጸንሓ ዝርርብ ላዕለዎት ሰብ መዚ ንግዲ ዳግማይ ከም ዝጀመሮ ሚኒስትሪ ንግዲ ቻይና ገሊጹ። ይኹን እምበር እቲ ሚኒስትሪ ንዝርዝራት እቲ ዝርርብ ብዝምልከት ክሳብ ሕጂ መግለጺ ኣይሃበን። ክልቲኣተን ሃገራት ኣብ መንጎአን ድሕሪ ዝተፈጥረ ንግዳዊ ዘይምቅዳው ዝሓለፈ ወርሒ ክካየድ ተወጢኑ ንዝነበረ ክልታዊ ርክብ ከም ዘቋረጾ ጸብጻባት ይጠቕሱ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ 200 ቢልዮን ዶላር ዝዋግኡ ኣታዊ ኣቕሑ ቻይና ናይ 10 ሚእታዊት ወሰኽ ቀረጽ ከም ዝወሰነ ዝፍለጥ ኮይኑ፣ ቻይና እውን ተመጣጣኒ ዝበለቶ መልሰ ግብሪ ከም ዝሃበትሉ ይፍለጥ። ቻይና ንሃገሩ ናብ ክሳራ ዘእቱ ንጥፈታት ንግዲ ትኽተል ከም ዘላ ዝወቅስ ፕሬዚደንት ዶናልድ ትራምፕ ኣካይዳ እንተዘየመሓይሻ እቲ ቀረጽ ካብ መጀመርታ 2019 ናብ 25 ሚእታዊት ክብ ከብሎ ከም ዝኽእል የጠንቅቕ ኣሎ። በዚ ድማ ንግዳዊ ዘይምቅዳው ክልቲኣተን ሃገራት መሊሱ ከይገድድ ተንተንቲ ቁጠባ ስጋቶም ይገልጹ። ኣሜሪካ ምስ ቻይና ከተካይዶ ኣብ ጸንሐት ንግዳዊ ምልውዋጥ ልዕሊ 370 ቢልዮን ዶላር ከም ዝኸሰረት እዩ ፕሬዚደንት ዶናልድ ትራምፕ ዝወቅስ። ይኹን እምበር ምስ ኩለን ሃገራት ምዕሩይ ንግዳዊ ምልውዋጥ ከም እተካይድ እትገልጽ ቻይና ነቲ ወቐሳ ነጺጋቶ ኣላ። ኣብ መወዳእታ ንክልተ ጎረባብቲ ሃገራት ኮንጎ ኪንሻሳን ኮንጎ ብራዛቪልን ዘራኽብ ዓብዪ ድልድል ክህነጽ ኣብ ስምምዕ ተበጺሑ። ስምምዕ ናይዚ 550 ሚልዮን ዶላር ከም ዝውድእ ዝግመት ፕሮጀክት ኣብ ዝሓለፈ ሰሙን ኣብ መንጎ ሰብ መዚ ክልቲኣተን ሃገራት ኣብ ዝተኻየደ ርክብ ከም ዝተበጽሐ ተፈሊጡ ኣሎ። ትግባር እቲ ስምምዕ ኣብ ቀረባ እዋን ከም ዝጅመር እቶም ሰብ ስልጣን ብምግላጽ ምስ ተዛዘመ ንግዳዊ ንጥፈታት ክልቲኣተን ሃገራት ኣብ ምድንፋዕ ዓብዪ ተራ ከም ዝህልዎ ገሊጾም። ኮንጎ ኪንሻሳን ኮንጎ ብራዛቪልን ብንውሓቱ ካብ ኣፍሪቃ ኣብ ካልኣይ ተርታ ዝስራዕ ቀላይ ኮንጎ እዩ ዝፍለጥ። ስም ናይ ክልቲኣተን ሃገራት ካብዚ ብደረጃ ዓለም ዝዓሞቐ ቀላይ ከም ዝተወስደ ይዝከር። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ህዝቢ ኤርትራን ውሳኔ መልዓል እገዳ ብሓጎስ ብምቕባል ድልውነቱ ንመኸተ ልምዓት ኣረጋጊጹ። ውዳቤታት ህግደፍ ኣብ ሽወደንን ጀርመንን ንጥፈታት ህዝባዊ ዲፕሎማሲ ኣሰላሲሎም። ቻይናን ኣሜሪካን ኣቋሪፀንኦ ዝጸንሓ ዝርርብ ላዕለዎት ሰብ መዚ ንግዲ ከም ዝጀመርኦ ተሓቢሩ። ንክልተ ጎረባብቲ ሃገራት ኮንጎ ኪንሻሳን ኮንጎ ብራዛቪልን ዘራኽብ ድልድል ክህነጽ ኣብ ስምምዕ ተበጺሑ። ዜና ኣብዚ ይፍጸም።